ህዝቢ ኢሮፕ ናተይ ዝብሎም ብርክት ዝበሉ ቁሳውን መንፈሳውን ባህሊ ዘለውዎ ብምዃኑ በዚ ጥራይ ዘበቃ ይኮነን እኳ ደኣስ ከም ማሰ ስነ ስርዓት ሕፀን መርዓን ስርዓት መጋግባን አከዳድናን ባህላዊ ፀዋታ ስነ ስርዓት አከባብራ ሃይማኖታውን ባህላውን በዓላት ወዘተ ኣብ ደንበ መንፈሳዊ ባህሊ ዝምደው ጸጋታት እውን ኣለዎ እዮም። ብመዳይ ቁሳዊ ባህልን ትፍተሽውን ዘበናት ዘቁፀሩ ታሪኻዊ ባህላውን ሃይማኖታውን መጋበሬታት ዘለዎ ህዝቢ እዩ። ጥበብ ስነ ህንፃ ገዛ ድማ ካብቶም ኣብ ቁሳዊ ባህሊ ሓደ ማሕበረሰብ ዝምደው ብቐዳምነት ይስራዕ። ብመሰረት እዚ ኢሮቦቶት ንባዕሎም መጽለሊ ዝኾን ገዛ ማለት ህድሞ ኣዳራሽን ገበላን ንጥሪቶም ድማ ደንበ ናይ ምህናፅ ጥበብን ልምድን ዝወነኑ እዮም። ኢሮቦቶት ገዛ ዝሃንጹ መብዛሕትኡ ብእምንን ዕንፀይትን እዩ። ሜላት ተሃናንጾም ድማ ምስቲ ኻሊእ ትግርኛ ተዛራባይ ህዝቢ ዝመሳሰል ኮይኑ ጭቃ ዘይጥቀሙ ብምዃኖም ጥራይ ክፍለዩ ይገብሮም። ንመስርሒ ገዛ ዝጥቀሙሉ ዓይነት እምኒ ቀጸላ ዝመስል ረቂቕ እምኒ ኮይኑ እዚ ምናልባሽ ነቲ ጭቃ ዘይጥቀሙሉ ኣብነት ሓደ ምኽንያት ክኸውን ተባሂሉ ይግመት። ኢሮቦቶት ንመስርሒ ገዛ ዝጥቀሙሉ ዓይነትኦም መብዛሕትኡ ጽሕዲ እዩ። እዚ ድማ ቀያሕቲ እምባታት ዓዲ ኢሮፕ ኣብ ሓደ እዋን ብነባራት ዓልየተ ግራብ ዝተሸፈኑን ዝተፈላለየ ጨገረት ናይ ዘለዎም እንስሳ ዘገዳምን ኣዕዋፍን መዕቀውን ምንባሮም ንምግማቱ ኣይጸግምን። ብመንጽር ሜላት ተሃናንጻ ወሲድካ ነውስ ወከፍ መንበሪ ገዛ ኢሮፕ ካብ ዕምቆት ሰረቱ ጀሚሩ ስፍሓቱ ቁመቱ ኩነታት ኣተሃዳድምኡ ይኹን ኣገባብ ኣጠቓቕማ ዓንድታት ኣግድምን ምሕጹንን ካብቶም መብዛሕትኡ ከባብታት ትግራይ ዝስራሕ ድሞ ኣዳራሽን ገበላን ዝፍለ ይኮነን። ነተብሓደ ህድሞ ይኹን ኣዳራሽ ክህሉ ዝኽእል በዝሕን ዓይነትን ክፍልታት ዝህብዎ ኣገልግሎት ወሲድኻን ትዕቀን እውን ተመሳሳሊ ኮይኑ ንረኽቦ። ንኣብነት ሰብ ዝድቀሰሉ መደብ፣ ንብረት ዝቕመጠሉ ውሻጠ፣ ዝተፈላለዩ ባህላዊ ናውቲ ዝስቀሉሉ ቀርንን ጭጎታትን ወዘተ ኣማሊኡ ዝህነጽ እዩ መንበሪ ገዛ ኢሮቦቶት። ጥበብ ኣሰራርሓ ገበላን ደንበን ዝህቡ ኣገልግሎት እውን ከምኡ ሓደ ዓይነት እዩ። ብመንጽር ዝጸንሐ እምነት እቲ ብሔረሰብ ናይ ወዳት መደቀሲ ኣብ ገበላ ናይ ንስቲ ድማ ኣብ ውሽጢ ገዛ ምዃኑ ጥራይ ተዘይኮይኑ ብጥበብ ኣተሃናንጻ መጽለሊ ሰብ ይኹን ጥሪት ዝህቦ ኣገልግሎት ወሲድኻ እንትርአ ኢሮቦቶት ካብቲ ኻሊእ ከባቢ ትግራይ ዝፍለዩሉ ኣብነት የለን ምባል ይከኣል። ጥበብ ስነ ህንጻ ዝሃገር ብሓፈሻ ስነ ህንጻ ትግራይ ድማ ብፍላይ ካብ ዘበነ ስልጣነ ኣኽሱም ዝተጀመረ ምዃኑ ብታሪኻዊ ሰነዳት ዝረጋገጽ ኮይኑ ጥበብ ኣተሃናንጻ ገዛ ወይም ህድሞ ኢሮቦቶት ድማ ተመሳሳሊ ብምዃኑ ታሪኻዊ መወቀል ብሔረሰብ ኢሮፕ ምስቶም ሴማዊ ዘርኢ ሃረግ ዘለዎም ህዝብታት ዝምደብን ምዃኑ ከም ሓደ መረጋገጽ ተገይሩ ክውሰድ ዝኽእል እዩ። ምስ እዚ ተዛሚዱ ካልእ ክለዓል ዝግብኦ መሰረታዊ ጉዳይ ብሔረሰብ ኢሮፕ ዝጥቀመሉ ቋንቋ ሳሆ ምዃኑ እዩ። ሳሆ ድማ ምስ ዓልየት ቋንቋ ኩሽቲክ ዝምደብ ኮይኑ ሴማዊ መወቀል ምስ ዘለዎ ሓደ ማሕበረሰብ ከመይሉ ክዳቐል ከኣለ ዝብል ሕቶ ክለዓል ንቡር እዩ። ዓበይቲ ዓዲ ይኹኑ ምሁራን ታሪኽ ዝተፈላለዩ ምንጭታትን ከም ዘረጋግጽዎ ኮይኑ ህዝቢ ኢሮፕ ካብ ዞባ ምብራቕ ትግራይ
ወረዳ ክልተ ውላዕሎ ፍሊስሙ ጽራዕ ካብ ዝበሃል ቦታ ፈሊሱ ኣብ ዝሕዝ ዝነብረሉ ከባቢ ዝሰፈረ እዩ። ህዝቢ ኢሮፕን ቋንቋ ሳሆን ዝተራኸቡ ድማ ካብ ሽዑ ጀሚሩ ምዃኑ እዞም ምንጭታት ይመላኽቱ። ብኻልእ ኣገላልጻ ህዝቢ ኢሮፕ ካብ ጽራዕ መጺኡ ኣብ ዝኸባቢ እንትሰፍር ቋንቋ ሳሆ ዝጥቀም ካሊእ ህዝቢ ዝጸንሐ ምዃኑን ድሕሪ ግዜ ኣብ መንጎ ክልተ ህዝብታት ቋንቋ ናይ ምውርራስ ኣጋጣሚ ክፍጠር ምኽኣሉን እዩ። በዚ በለበቲ ግና ኣብ መንጎ ህዝቢ ኢሮፕን ቋንቋ ሳሆን ዘሎ ታሪኻዊ ዝምድና ምፍላጥ ንሳይንሳዊ መጽናዕትን ኣርኪኦሎጂካዊ ምርምርን ዝዕድም ኮይኑ ኢሮቦቶት ግና ብታሪኻዊ ኣጋጣሚ ቋንቋኦም ሳሆ ምዃኑ ዝኾርዑሉ ጥራይ ዘይኮነስ ከም መግለጺ መንነቶምን መሳለጥያ ዕለት ተዕለት ምንቅስቓሶምን ገይሮም ዝወስድዎ እውን እዩ። ኣምሓሪ፣ ባዶል፣ ማርያት፣ በዓል፣ ሰዮት ሕገ መንግስቲ ዝሃገር ኾነ ነፍሲ ወከፍ ክልል ብሔር ብሔረሰባትን ህዝብታትን ኢትዮጵያ ባህሎም ታሪኾምን ቋንቋኦምን ብዘይገለጽ ዕንቶ ብዓርሰ እምነትን ሰናይ ድሌትን ክጥቀሙ ከዕብዩን ናብ ውልድ ወለዶ ከመሓላልፉን ንዘረጋገጸሎም መሰል ተጠቒሞም ኩለ መድያዊ ጻዕሪ እንተካይዱ ህዝቢ ኢሮፕ እውን ማዕረ ንደቁ መዓዲ ፍልጠት ከፊቱ ብቋንቋ ሳሆ ኣብ ዘምህረሉ ብርኪ ምዕባለ ዝበጽሐ ሓደ ህዝቢ እዩ። አኪቃ ነምህረ ፊደላትኮ ቃል ያተፈር ያአቲ ሓደ ህፃን አፍ ክኸፍት ከሎ ካብ ናይ ኣዲኡ ስለ ዝጅምር ብቀሊሉ ናይ ከባቢ ኩነታት ከጋናዝብ ይኽእል። ኣብ መንፈሳዊ ባህሊ ካብ ዝምደቡ ጸጋታት ህዝቢ ኢሮፕ ሓደ ንዝኾነ ማሰ ድማ ከም ኣብነት ወሲድና ንርአ። بحصير ግልጽን ሙጡንን ስነቃላዊ ግጥምን ዜማን ዝቐርብ እዩ ማሰ ማለት። ማሰ ኣብ ዞባ ምብራቕን ውሱን ከባብታት ትግራይን ብሓፈሻ ኣብ ዓዲ ኢሮፕ ድማ ብፍላይ ኣብ እዋን ዓበይቲ ህዝባውን ሃይማኖታውን ክብረ በዓላት ሕፀን መርዓን ብመልክዕ ወፍሪ ኣብ ዝሳለጡ ማዕተታዊ ስራሕቲ ወዘተ ዝዝውተር ኮይኑ ከም መግለፂ ጀግንነትን ዓወትን ሓጎስን ሰናይ ምግባርን ተገይሩ ዝውሰድ ምቁር ባህላዊ ጸዋታ እውን እዩ። መሰነ ንጉሰኮም ያሸበሪ ንጉሰኮም ያሸበሪ ካሕሳይኮም ያሸበሪ ሕንዳሊ ንሓደሊ ሕንዳሊ ንሓደሊ ኣብ ዝኾነ መጽባዓ ኣብ ዝኾነ ኣኸባታት ከም መሰ ኣምሲልካ መልእኽቲ ተሕልፈሉ ብመልእኽቲ ዝጥቀሙሉ ህዝቢ ኢሮፕ ስልቲ እዩ ነይሩ። እንቶስ ብዕርቂ ክኾነሉ ክበራትዑ ብዕርቂ ክበራትዑሉ እንቶስ ብባእሲ ክበራትዑ ብምክሊካል ክበራትዑሉ ዝጥቀሙሉ ስልቲ እዩ ነይሩ። መበራትዒ መወዓዒ እዩ ነይሩ። መብዛሕትኡ ግዜ ማሰ ተፈጥራዊ ክእለትን ተሰጥኦን ኪነ ጥበብ ብዘለዎም ዓበይቲ ስኡት ዝቐርብን ብናይ ተቐበልትን መዳምቕትን ድምፅን ዕልልታን ዝዕጀውን እዩ። መሰለ ሱማይ ሲሶ በረክ ሕንጊደ ዓዶብዱክ በረክ ሕንጊደ ገዳው ዓላ በረክ ሕንጊደ ሱም የማኖ በረክ ሕንጊደ ደረደሰ በረክ ሕንጊደ ሰለ ሳሳይ ካዋሊ ካጊደ ሲላህ ከሰንጋዲ ካጊደ ሲላህ ከሰንጋዲ ካጊደ ሳሳይ ካዋሊ ካጊደ ሲሊል ተመስኑዒን ደሊደ ስለ ኮመ ከሞድ ሃጉድ ጊደ ገድወ ከደድ ሃጉድ ጊደ ስለ ወሰለ ኮመ ከሞድ ሃጉድ ጊደ ገድወ ከደድ ሃጉድ ጊደ ወርቂ ሃዋንጊ ኮባህ ጊደ ወርቂ ሃዋንጊ ኳቢህ ጊደ
قلتنكو سقا هرقيده قلتنكو مانكينا هرقيده سيليل تمصنوعين لهليده وقعني مسزي تزاميدو أولون كم حدا مجلس حاجوسن جيجننتن غير خازوسد كالي مقور باهلي عدي إيروبيو أولو كامل لهم سلس إيروب قرادهم زلور قرب قرب قرادهم زبل قرب قرب عندهم بملاطة الرب أحاهم ستيا وحز مرب مترسكم بمعدة جرب شقتكم زبل قرب قرب دحي إيروب كين تاي كاخذ الرب آتم مسقعتي دخومات انعو قرب أو عدي إيروب زلعالة قمت توهيوم كاب زخبرو بهلاون هايمانتاون كورة بعالات مسكال حادي بعال مسكال أو إيروب بركت نزولو محبرة سواو زمدنان ركبن كم مجلس تغير زوسدن سبت راي زي كون دما ريتون زلعالة كبرة توهيوون صقيبنن صبيقنن زرأيلو عابي قنا بعالي مسكال أوان مسكال تبعتيو كفتحيزوم صلال قربن ما ينابزلو برخا وفيروم بحابار صباز ستيلون قعزم زبلعلون تأسم زلكيلون خوينو عنستي بقدأن استفلاليو بهلاو مقاي استات غيرن ككاب جزئن حروج أواسين ناتا أنا قدان ناتا صاوتان زوع لالو صبوق أقط أمئيو أبعد إيروب سولا إتاوت مسكال عكوكو قطمي وزتون مسكبابرا بعال مسكال تزاميدو زوترو بهلاو صواتاتات هزو إيروبيوم نسوقو سوي سنسوقو سوي آمين لا يغلط لو هبو يبيت الجدال تهم بالي نسوقو سوي آمين بهلاو صواتا هزو إيروب مستيه مبزحتيو كبابتات تግራይ زوترو كم قارسا قبطا قلس مونو شولاغا وزته حد عينت خوينو كابزي بستفله او طراي زكايد عينت بهلاو صواتا ون الله لاتيتيا زبحل لاتيتيا سروق قالو ቋንቋ ሳሆ ኮይኑ ተዛማድ ትርጉሙ ድማ በትግርኛ ካብ ጭራ ከፍት ዝስራሕ መጻወት ኩዕሶ ማለት እዩ ሜላ ጸዋውቱ ካብ 8 ክሻው 10 አባላት ብዝሓዙ ክልተ ጋንታት ተባዲንካ ዝካየድ ባህላዊ ጸዋታ እዩ ታይቲ ባህላዊ ግን ሱገ ነገር ክኒ ላቲቲያ ከን እዚ ንጻውቶ ዘለና ዓይነት ጻውቲ ባህላዊ ጸወታ ላቲቲያ እዩ እዚ ጻውቲ እዚ እውን ወለድና ቀድም ብሎም ያውቲ መናውሮም ዝነብሩ አመጓስ ብፍላይ ከፍት ስለ ዝነበረ ከፍቲ ቀለሙ ቅድመ ሃቢኹን ቀለብ ድሕሪ ሃቢኹን ድሕሪ ዘሎ ካብ ዝተፈላለዩ አንፈት ተኣኪቦም ነቶም መናእሰይ ዘበሉ እናተዘናግዑ ምሕዝነት ታውጦታ እናጻውቱ የውዚ ጻውታውን ትኩዕሾ ምናልባት አፍቲ ናይ ባህላዊ ከብሮ ዘኸል መጀመር ካብ ጸራ ከፍቲ ብጠነ ገቢሎም በመስራህ እቲ ጻውታ ድማ ፍቅሪ ዘለዎን ማሓዞ ዘለዎ እቲ ናይ ተፈጥሮ ድማ ተዛቢኖም ዝብን ኮይነኻ ካብ ክልተ ሰብ ጀሚርካ ስጋብ 18 ሓደጋንታ ነኾነ ጻውታ ብብደረጃውን ከም በዝሕን ከም ውሕዳቱን ኮይንካውን ዝጻውት ወጽንሕዎ ባህላዊ ጻውታ እዩ ዝብል ዘሎ ግደ ላቲቲያ ህዝቢ ኢሮብ ብፉሊ ዝግለጽሉ ዓይነት ባህላዊ ጻውታ ኮይኑ መብዛሕትኡ ኣብ እዋን ክረምትን ቅነ ፋሲካን ብሰገናትን መናእሰይን ደቂ ተባዕትዮ ጥራይ ዝዝውተር እዩ ጸዋታ ላቲቲያ ምስቶም ብደረጃ ዓለም ዝፍለጡ ከም ኩዕሶ ኢድ ኩዕሶ ስክዒትን ቴኒስ ሜዳን ዝኣምሰሉ ዓይነታት ስፖርት ዝመሳሰል ሜላ ጸዋውታን ስርዓት ዳይነትን ዝኽተል እዩ ብምዃኑ ድማ ነዚ ባህላዊ ጸዋታ እዚ ብዝግባእ ዓቂብኻን ኣላሊኻን
ሃገራውን ዓለም ለኻውን መድረኽ ዝረኽበሉ ኣጋጣምን ምፍጣር ዝተጀመረ ውሱን ጻዕሪ ኣሎ ቀደም በወለዲ ብናይ ዝዓዲ ዓበይቲ ወለዲ ዓበይቲ ናብኣቶም ከይድና ናብ ገጠራት ኣለዉ ከይድና ኸመይ ነራ ኸመይ ጠፊኣ ስለ ዝነበረት ኣብዚ ህዚ ብናይ ህዝቢ ጽሕፈት ሓላፊ ብኡ ዝኣክል እንትን ጌርና ስጋብ ክልል ኣቢልና ኣብ ክልል እውን ናይ ባህላዊ ስፖርት ናይ መላእ ናይ ባህላዊ ስፖርት ናይ ኢትዮጵያ ምስቶም ዓበይቲ ምስ ናይ ኣዲስ አበባ ዘለዉ እንትን ዘተጌርና هذا نورمالي مالت زحشة كافتو كوربول له جبت على له مستناي بحلا وسبورت ناي وعلى حد عرسو زخاء على سلزخون النسو إذا ناي بعلتنا از نبرت ناي كدم بولدنا نبرت نحن عون بنرومالنا بزبنا وغيرنا مس كللاتن زلوا وردات ناي تقراين نات أمرنا هذه مستي زلنا حبرت السب تدلينت زي ناي على حق وصيوا سجاب كللن هاجرن كتبس ባህልን ታሪኽን ዓዲ ኢሮፕ እንትለዓል ሓቢሮም ክለዓሉ ዝግቦም ሓቅታት ብዙሓት እዮም ካብዚኦም ድማ ከም መስሕብ በጻሕቲ ዓዲ ጌርኻ ዝውሰዱ ባህላዊ ታሪኻውን ተፈጥራውን ሓድግታትን ከባብታትን ገሊኦም እዮም ንሰብ ቀይሕ ቅያዕ ሓዊሱ ኣብዚ ኒሀ ሰፋሕቲ ጎቦታት ዓሲምባ ማዕቢኖ ዕንዱፈ ዓውዳ كمو بزح زولو انباتات زلهم زين قياحت غوتات ين نامنت كم نعسم با ابنايت على الجزء ناي حدا مشجن ني ኢትዮጵያውን መኸለላ ዝነበረ ቦታ እዩ ናምነት ዓሳቦ ዝበሃሉን ዓብይ ግድብ ተሰሪሕሉ ንቱሪስት ማዕረፍን ኣብውን ናይ ብዙሕ ናይ መስኖ ስራሕቲ ዝስራሕሉ እዩ ናብዚውን መንፈስካ ዝህደስን ብዙሕ ሰሓባይ ዝኾነ ጎቦታትን ሰንሰለታዊ ዝኾነ ጎቦታት ዝረከቡ እዮም ኣብዚኑና ኣብ መስሕብ ቱሪዝም መዳውን بركز ولا سرحتي إنه مسرح ببحلين توريزمون صناعة تخيلون ناي تاريخي زمان أو تمرت مسرة زخانة قدام بيت مرتعلي تنان قدام جندو ماريامن تاريخه بوتاتن فلوت از زخانة قوتاتن زحزن إذا ما نقص علي تي ودعدن تي توليرن فوتين دما نمسحب توريزم تتعاملوا نأكون ما روحان وعالن كل دما بزخالنا خنسرة إذا تاريخه قوتات دما بذكر علينا علمعنا حبيبنا نتاريخنا نقرص زنا دما نولد خنا وارث وزقبنا تاريخوي أجت عمن زي زلنا التاريخ وقيحت قوتات الماء قيح دمون خلنا نتصحف لنا تن قوتات الماء قيحت قوتات زبل سيام مزرعة وصلوا زخانة في حضر السماعاتنا حضرياتنا دما بمعقابة تاريخنا حلفنا ترى دما أنا ولدنا نوارث الله أجت عمن صلوا زخانة خلنا إذا تاريخ زي كان استمع قران ناف ولنا خنا محللفو بزاقات أمازي الملاختي محللف ኣብ ዓዲ ኢሮፕ ብጥንታዊነቱም ታሪኻውነቶምን መስሕብ በጻሕቲ ዓዲ ካብ ዝኾኑ ሓድግታት ገዳም ደብረ ገሪዛን ጉንዳጉንዶ ሓደ እዩ ገዳም ጉንዳጉንዶ ኣብ ወረዳ ኢሮፕ ጣብያ ኣራዕ ፍሉይ ሽሙ ካስዋ ኣብ ዝበሃል ቦታ ይርከብ ንሃንደበታዊ ህልፈተ ህይወት ኣቡነ እስጢፋኖስ ስዒቡ ኣብ መበል 14 ክፍለ ዘመን بسعوتهم كم استهانت أزن جرلو قدام مريم جندو بأنفت دبو مسوا صحسي أبزواسن دندسروا زركو خينو بتاريخاونتون تنتاوينتون قدس بوتا مخانو بأمن تهيمانت كريستنا إمنلو جندو زبل سيامة مستنتاوينتن تاريخاونتن تقدام تزاميدوز توهاو خينو تراترقمو مسرت جندي سور هيمانت كريستنا مالت مخانو استفالالو درسانات تاريخي رقاقزو قدام قندو مسرت امنتن موزيوم تاريخا وحركتاتن ترايزيون زيكونا مهدر قوام تخلطاتون يو مريم قندو كابتوم ابزهاجر بحافشا ابتقراي دما بفلاي مسحب بصحت عد تباهيلو زمن اللوم ጥንታውን ታሪኻውን ቦታታት ሓደ ይኹን እምበር ብሰንከ ጸጋመ ቀማምጣ ስነ ምድርን ሰአን ጽርግያ መንገድን ክንድቱ ዝግባእ ከይተላለየ ኣብ ረብሓ ህዝብን ከባብን ከይወዓለ ጸንሐ እጹው ድንቅ ገዳም እዩ بركز ولو حرقتاتن آسر طباب قداموتن زركبلو ازقدام نقدمي زدل شفان مسارة المعاتن زقبا أفلوط أنرخيبو
ማእኸል መስሕብ በጻሕቲ ዓድን ምርምርን ክኾን ተሓሲቡ ብመንግስቲ ካብ ዝተጀመሩ ጻዕርታት ፕሮጀክት ስራሕቲ ጽርግያ ደውሃናራ ሓደ እዩ ንቐጻሊ ምስ ናይ ገዳም ጉንዳጉንዶ ዓብይ ረብሓ እዩ ዘለዎ ሰፊሕ ናይ ቱሪስት ቦታ ክኸውን ተባሂሉ ዝግመት እዩ ኩሉ ዝጥሙቶ እዩ ኩሉ ዝደልዮ እዩ ተኸባቢ ሕዚ ካፍታ ማእኸል ጣብያ ናፍቲ ገዳም ዘለዎ ንኽትከይድ ወይ ከኣቲ ጽርግያ ንኽኣቱ ይኮነን ተዚ ዕላማ ማእኸሉ እንሄ ማለት እዩ ንቕድሚት ከምኡ ይሕሰብ ተሓልም ኢኻ ከምኡ ኢኻ ተሓስብ ግን ምስ ናይ ክልል መንግስቲ እናተረዳዳእኻ ከመይ ክኸውን ይኽእል ዝብል ንቕድሚት ዝርአ ነገር እዩ ተዘይኮይኑ ግን ማወኡ ገጽ እንድሕር መንገዲ እውን ኣትዩን ቀሪቡን መተካእታ ዘይብሉ ነዚ ወረዳ እዚ ብዓብዪ ክልውጥ ዝኽእል ኣጋጣምታት ኢኮኖምያዊ ዋላ ማሕበራዊ ባህላውን ኩነታት ኣዕርዩ ተጠናኺሩ ማእኸል ቱሪዝም ክኸውን ዝኽእል ከባቢ ኢልካ ኢኻ ክተቐምጦ ትኽእል ታሪኽ ጅግንነት ዓዲ ኢሮፕ ክንዕዘብ ከለና ድማ ዘበናት ንድሕሪት ተመሊስካ ዝፍተሽ ዛንታ ኣለዎም ህዝቢ ኢሮፕ ካብ ባዕዳዊ ወራር ጣልያን ትሒዝካ ሉዓላዊነት ሃገር ኣብ ምኽባር ዘይትካእ ተራ ዝነበሮ ሓደ ኣካል ህዝቢ ኢትዮጵያ እዩ ብፍላይ ነቲ ወርሃ ግንቦት 1990 ዓመተ ምህረት ብሃንደበስ ዝተፈጸመ ወራር ሻዕብያ ምምካት ኣብ ሓደ ፀሓይ ተዓጢቑ ኣብ ሓደ ፀሓይ ሕቆ ጸላኢ ጎዚዩ ቅያ ጅግንነት ዝፈጸመን ኣንጸባራቕ ዓወት ዘመዝገበን ወናም ተቓላሳ እዩ ህዝቢ ኢሮፕ ነዚ ቅያ ዕጡቓት ሰንበት ሓደ ኣብነት እዩ ምስ ናይ ዕጡቕ ሰንበት ክነተኣሳሰር ከለና ሻዕብያ ባድመ ወሪዱ ተባሂሉ ዝነበሩ ሚሊሻታት ድፋዕ ሒዞም ነይሮም ሻዕብያ ይወረና ዝብል እውን ምስ ናይ ዶብ ንሕንሕ እውን ኣብዚኣ ዝነበረና ካብ ቀደም ዘተተሓዘ እቲ ህዝቢ እውን ክወረና ይኽእልን ዝብል እንተዘይኮይኑ ክወረና እዩ ዝብል ኣይነበረን ንሰዓት 11 ርብዒ ጎደል ሓባር ኣብ ሰማይ ተኪሱ ውግእ ክጅመር ከሎ ጠቕላላት ዝነበረ ህዝቢ ናብ ድፋዕ ይኸቲቱ ናብ ድፋዕ ክኸትት ከሎ ምስ እኽለማይ እዩ ነይሩ ኣንስቲ ይተረፋ ዓበይቲ እውን ኣይተረፉን ብጣዕሚ ሕጂ ክንዝክር ከለና ናይ ሽዒቱ ዝነበረ ምኽታት ናይ ስምዒት እዩ ነይሩ ብጣዕሚ ናይቲ ህዝቢ ስምዒት ከም ዝነበረ የረድአካ ግን ብጣዕሚ ከቢድ ነገር እዩ ነይሩ ክትገልጾ እውን ብጣዕሚ ከቢድ እዩ ኣነ ንእሽተይ ሕጂ ናይ ምህንድስና ናይ ካሊእ ንእሽተይ ተዓሊም ወሲደ ኣለኹ ናይ ሽዒቱ ክዝክር ከለኹ ግን ካመይ ገይሩ እቲ ህዝቢ ዝኣትወ ብጣዕሚ ዝገርመካ ክትነግሮ እውን ብቃል ክሰምዕ ከለኻ ብሬድዮ ብጋዜጣ ክትርእን ከለኻ ቀሊል ይመስል ብጣዕሚ ከቢድ ነገር እዩ ግን ነይሩ ብጣዕሚ ከቢድ ሻዕብያ ዕጥቂ ዝሓዘ ስሩዕ ሰራዊት እዩ ነይሩ ናትና ትገባርን ምልሻን እዩ ነይሩ ትገባር ግን ናይ ዝወደቐ ምልሻ እውን እናልዓለ ናይ ካሊእ እውን ድሓር ረዳት እውን ረኺቡ ካብ ወረዳ ዝመፀ እውን እናሓወሰ ክሳብ ሰዓት 9 ናይ ምሸት ኣብ ዘለናሉ ከባቢ ተጸጊዑ ከነወቢሉ ውዒሉ መከላከያ እውን ውሑዳት እዮም ነይሮም ኣይነበሩ እቶም ዝነበሩ መከላከያ ግን ሓዊ እዮም ነይሮም ኣብ መጨረሻ ግን ብረት ሒዞም ኣትዮም ክትብል ዝኸብድ ነገር እዩ መከላከያ እናተገላበጡ ኢድ ብኢድ እያ ኮይና ኢድ ብኢድ ምስ ኮነ ሻዕብያ ድፋዕ ለቂቑ ንድሕሪት ተመሊሱ ንድሕሪት ክምለስ ከሎ እውን እቲ ህዝቢ ንድሕሪት ኣይተረፈ ሕጂ ክትርእን ከለኻ ባዕሉ ሓልይዎ እምበር ፈንጀሎ ዶ ጥይቱ ጸንሐና ድዩ ክወቕዐና ድዩ ዝብል ኣተሓሳስባ ጠቕላላ ኣብቲ ህዝቢ ይነበረ ከቲትካ ምድፋእ እንተዘይኮይኑ ሻብ መጨረሻ ህይወቱ ንድሕሪት ዝብል ወይ ወደይ ኣበየሎ ዝብል ኣይነበረን ሽዒቱ ኣብቲ ዘበናዊ ኣጽዋር ዝተዓጠቐ ሽሾ ሰራዊት ሰሪዱ መንግስቲ ኤርትራ ዝፈጸሙ ሃንደበታዊ ወራር ኣብ ንጥፈታት ልምዓት ተዋፊሩ ዝጸንሐ ህዝቢ ኢሮፕ ብዝረኸቦ ኣጋጣሚ ኩሉ ሰራዊት ምክልኻል ሃገር ክሳብ ዝርክበሉ ብዝለዓለ ጽንዓትን ጅግንነትን ተዋጊኡ ኣንጸባረቐ ዓወት መዝጊቡ እዩ ኣብዚ ጊደ ኢሮበቶ ተደታት እውን ዝለዓለ ነይሩ